ኣብ ዘመናዊ ጸወታ ኩዕሶ እግሪ ዓለምና ድሕሪ ሊዮኔል ኣንድሬስ ሜሲን ክርስቲያኖ ሮናልዶን ስዒቡ ከም ዝነግስ ብዙሓት ኣፎም መሊኦም ዝዛረብሉ ሓቂ እዩ። ፍጥነቱ ኩዕሶ ኸብኪብካ ምድፋእን ሸቶ ናይ ምምዝጋብ ብቕዓቱ ርኢኻ ኮኸብ ዓለምና ዘይኮነሉ ምኽንያት ከምዚ ዓተረ ሓበን ፈረንሳውያን ዝኾነ ዕብለላ ሜሲን ኔይማርን ኣብ ፒኤስጂ ዘፍርሖ ኤኤስ ቦንዲ ምጽዋት ሄይሉ ጀመረ። ዝገብሮ ክእለትን ቴክኒካዊ ብቕዓትን ንብዙሓት ዘዛረበ ምፓፐ ንመዛንኡ ብብቕዓት ይሓልፎም ስለ ዝነበረ ምስ ካብኡ ዝዓብዩ ጻወት ነይሩ። ብድሕሪዚ ናብ ክሌረንፎንቴይን ኣካዳሚ ዘምርሐ ምፓፐ ኣብቲ ግዜቲ ብቕዓቱ ዝረኣያም ሪያል ማድሪድ፣ ቸልሲ፣ ሊቨርፑል፣ ማንቸስተር ሲቲ ከምኡውን ባየር ሙኒኽ ክውንንኦ ወሮ ብቕዓት ግና ቀልጢፉ ናብ ዓባይ ጋንታ ሞናኮ ክወሃሃድ ግዜ ኣይወሰዶ ድር ዝብል ክብሪ እውን ተሰለመ። ኣብ ፒኤስጂ ቀንዲ መሓዛ ኔይማር ምዃኑ ምዝንጋዕ ከም ዝፈቱ ዝፍለጥ ምፓፐ ካብ ፒኤስጂ ክወፅእ ከም ዝደሊ ምግላጹ ስዒቡ ጥምረት ሜሲ ኔይማር ምፓፐ ክዕዘቡ ተሃንጢዮም ዝነበሩ ኣፍቀርቲ ኩዕሶ እግሪ ትጽቢቶም ዘቕሃመ ይመስል። ሪያል ማድሪድ ነቲ ተጻዋታይ 137 ሚልዮን ፓውንድ ያቀሪባ ዘላ ፒኤስጂ ግና ነዚ ገንዘብ ነጺጋቶ ትርከብ። መጻኢ ምፓፐ ናበይ እዩ ከምርሕ ሓቢርና ንሪኦ ጉዳይ እዩ። ናብ ካልኦት ዜናታት ምስ ንሰግር ምስ ጁቬንቱስ ከም ዘይተስማዕ
ንነዊሕ ዓመታት ዝተጻወተን ኣብዚ ግዜ እዚ ምስ ኣርሰናል ከምቲ ዝድለ ግልጋሎት ዘይህብ ዘሎ ብራዚላዊ ዊልያን ናብ ብራዚላዊት ጋንታ ኮሪንቲያኖስ ከምርሕ ከም ዝኽእል ተገሊጹሎም። ኣብ መወዳእታ ብራዚላዊ ማርሴሎ ብዝበሎ ክንዛዝም ኣብ 14 ዓመተይ ንደይ ኩዕሶ ክትገዝአለይ ነጊርያ ኩዕሶ ዘግዝዕ ዓቕሚ ከም ዘይብልና ነጊራትኒ ናብቲ ኣብ ከባቢና ኩዕሶ ዝሸይጥ ዝነበረ ሰብኣይ ከይደ ኩዕሶ ሽጠለይ ኣነ ኸኣ ፕሮፌሽናል ተጻዋታይ ምስ ኮንኩ ገንዘብካ ክህበካየ ኢለዮም ኩዕሶ ሂቡኒ ናይ ምግዛዕ ዕድል ምስ ረኸብኩ ኸኣ ናብኡ ኸይደ ኩለን ኣብቲ ገዛ ዝነበራ ኩዓሳሱ ገዚኤ ንድኻታት ቆልዑ ደቂ ገዛውትና ዓዲለየን ክብል ገሊጹሎ ማርሴሎም። እምበኣር ከስተኻተልትና ናይ ሎሚ መደብ ስፖርት እዚ ይመስል ነይሩ። ኣብ ቀጻሊ ብኻልእ ይረኽበና ሰላም።